تاريخاوي مصوعتان تاريخاوي زته بحزبي كاب حزبي نحزب زخونه ننوح اوان بحنقوتات بيوز نبركم حزباو زته تداللكم هلاو نبسركم እዚ ማእከሉ ዘይልወ ሓድነት ዘይርብርብ ምጽዋር ነባሪ ምንብባር ብልጽግ ምክብባር ዝኾነ ሓቀኛ ዋና ኤርትራ ህዝባ ኣብ ትሕቲ ዝብል ቴማ ህዝቢ ዋና ገዛእ ጉዳያቱ ምዃኑን ሰልጠነ ድምጺ ቀያስ ሕግን ፈቃድን ከልካልን ኃይል ምዃኑ ዘመስክረሉ ማዕድ ዘተዩ ዓይነታት ቡድሆታት ብዘይገድስ ናይ ህዝቢ ተራ ኦሮማይ ከም ዘይኮነ ብድምቀት ንኸረጋግጽ ዝተሰርዐውን እዩ እዚ ጥራይ መዓስ ኮይኑ ሓይልን ሞያን ጻዕርን ዝፈሰሶም በህዝባዊ ትሕዝቶ ዝወቀቡ ባህልን ክብርታትን ታሪኽ ዝድህስሱ ዝተፈላላዩ ስነ-ጥበባዊ ፍርያት በቶም ዘይጻዓዱን መሃስትን ህዝባውያን ሞያውያን ቀሪብልኩም ኣሎ ቦታ ጀርመን ከባቢ ፍራንክፈርት ዕለት 8-9-10 ሐምለ ኣብዚ ታሪኻዊ ክፉት ኣኼባ ንኽትሳተፉን ማላዊ ሞራላዊ አካላውን ሐሳባውን ድጋፍ ክትቡ ንኽትክእሉ ዝርዝር ሓበሬታ ኣብ ዝሓፀረ ግዜ ከነስዕበልኩም ኢና ክሳብ ሽዑ ብኢሜል hizbawzete@gmail.com ክትረኽቡና ትኽእሉ እወ ሕጅውን ሓቀኛ ዋና ኤርትራ ህዝባዩ ስልጣኔ እወሓሳ ፍቕሪ ሓድሕዱ ኸኣትንፋሳዩ ብድሓን ምፁ